አዲስ አበባ ቲልማደኛ ማይ ሌትን ቀትርን መውቃዕ ካብ ዝጅምር ሰምን ጌር ኣሎ እታ ከተማ ብጭቃ ጨብረቕረቕ ኢላ ካብ ገዛ ውፃእ ኣይብለካን ዳንኤል ጠቕሊሉ ካብ ገዛ ወፅዮ ይፈልጥን ኣብ ገዛ ውሽጡ እውን ቦጫማ ናይ ጡጥ ስረ ሩጊድ ጎልፎ ገይሩ ኣብ ርእሲኡ ሓፍ ዘይብል ካፖርት ሻርፕ ጠምጢሙ ሞጃ መሲሉ ኮፍ ይዝብል ኣብ ርእሲኡ ትኩስ ሻሂ ትኩስ ፍርፍር ካብ ኣፎ ይፍለን ብርሃነ ድሕሪ ምኻዱ ድሕሪ ሰሙን እዮም መፅዮም ክልተ ሻዕ ሆራ ኸይዶም ነይሮም ሆራ ግን ሮዛ ደስ ኣይበላን ሮዛ ሆራ ንሮዛ ብርሃነ ማለት እዩ ብርሃነ ስጋዕ ዝመፅእ ንሆራ ኸይትኸይድ ምሒላ እያ መዓልቲን እንዳወስኸ ብዝኸደ ቁፅሪ ልባ እንዳተጨነቐ ሸገራ ብርሃነ ኸይትስእኖ አዲስ አበባ ማንም የብላን ብዘይካ ብርሃነ ቢንያም ኣጆኺ ኣቦይ ክመፅእ እዩ ዘይኮነ ዝብላስ ብዝመሰየ ቁፅሪ ኣብ ኣፍ ደገ ንዝሓልፍ ባባ እንዳበለ ከም ማዕዱ ከቢድ ሓዘን ይስምዓ እንኳዕ ብርሃነ ንኹሉ ሸዓይም ተፈለየና ትብል ገብርኤላ ኣጆኺ እቲ ስራሕ ቀልጢፉ ዝውዳእ ኣይኮነን ነዊሕ እዋን ክወስድ ይኽእል እዩ ስልኪ ኸይድውል እቲ ቦታ ዘይብሉ ይኸውን ክመፅእ እዩ ኣጆኺ እንታይ ከይኸውን ወታደር ኮይኑ ኣይዋጋእን እንዳበለት ክተጽናዕንዓ ልባ ምልስ ይብል ሕብርግርግ ዝብል ተስፋ ጾር እዩ ብርሃነ ከባቢ ሃረር ዝርከብ መዘከርታ ሒዙ ክመፅእ ይረአያ ንዝተወሰነ ሰዓታት ትስሕቕ ከም ቀደማ መሊሳ ብዙሕ ከይጸንሐት ናይ ዳንኤል ዘረባ ተስፋ ኣይዘርገላ ሮዛ ሃረር ቀሊል ዓዲ ኸይመስለኪ ኣብኡ ዘሎ ናይ መንግስቲ ሰራሕተኛ ንሰሙን ከይዱ ኣብኡ ሰሚጥ ይተርፍ ሃረር ውልፊ እዩ ዘትሕዘካ ጫት ቅልጡ ትጅምር ጨብሲ ምሸት ጎጭ ተብል ምስ ሰብ ትላመድ ኣዋልድ ትርኢ ተፍቅር ኣደር የጭቆ ሙዚቀኛ ጀጉን አንደኛ መንገድ ቦቴ ሰፈር ሓንሳ አንተ ረጊጽካያ ውፃእ ይብለካን እንዳተሽከርከርካ ትነብር ሃረር ቅድሚ ወፃእ ምኻደይ 3 ወርሒ ይፈልጣ እየ እንተ መፀ እንተ ተረፈ ናይ ባዕል ጉዳይ እዩ ዝብላ ናይ ብርሃነ ኩነታት መልሲ ክትስእነሉ ገበራ ሎሚ ናይ መወዳእታ ናብ ፖስታ ቤት ጌዳ ምስ ገብርኤላ ኣብ መንገዲ እንትኸዳ ዝወቅዕ ዘሎ ማይ ምንም ኣይተፈለጣን ሮዛ ፖስታ ቤት በፂሐን ሳንዱቕ ምስ ከፈታ 3 ፖስታ ተደርዲሮም ጸንሕወን ብኽምስታ ተጠማሚተን ገብርኤላ ኣልዕለተን ኣድራሻ ሪኣ ኽልተ ትሪፋ እንክበል ህውኽቲ ምሽለክ ነይረ ኢላ ሃበታ ሮዛ ስም ለኣኺ ሪኣ ናብ ኣፍ ልባ ጥወቐቶ ይቐኒለይ ገብርኤላ ብርሃነ ኣሎ ኣብ ሃረር ጥሒሉ ይተረፈን ኢላታ ከመይ ገይሩ ክተርፈችኺ ኢላ መለሰትላ ገብርኤላ ከመይ ኢለን ገዝእን ከም ዝበፅሓ ኣይተረድአንን ክዳንን ብማይ ጀብጂቡ እዩ ማዕጾ ክፍት ምሰበላ ቢንያም ማማይ ዝኽቕበላ ወዲቑ ብጉያል ኢላ ስዒማ እዛ ወረቐት ሰዓማ ቢኒ ኢላቶ ቢንያም እንታይ እዩ ንሱ ኢልዋ ባባ ኢላቶ ባባ ኢሉ ናብ ኣፍ ደገ ጠመተ ስደድኒ ኢሉ በኸየ ሓዚና እንዳሰዓመቶ ኣትወት ንገሳ እዕዳዋ እንዳተንቀጥቀጡ ኸፈተቶ ነቲ ፖስታ ሮዛ ኣስኳል ፍቕሪ ኣዶ ቢንያም ከመይ ቀኒኺ መዓዝ ይመፅእ እንዳበልኪ ማዕጾቶም ማዕዱ ከምትህልው ይኣምን እየ ብርሃነ ፈቲኪ ወነ ቓልሱ ደጒልኪ ኣብ ልቦ ሃሪስኪ ናይ ዘለዓለም ንግስቲ ኢኺ እቲ ዝደጐልኪ ወነ ንፋስ ምስ ረኸበ መሊሱ እንደገና ጒሩ ተቐጻጺኑ ተባሪዑ ሮዛ ከምቲ ኣነ ዝኽኣልክዎ ብጃኺ ኽኣሊ ካብዚ ንታሕቲ ጽሑፎም ቃላት ከይትጠራጠር እዮም ናተይ ምዃኖም እመኒ ካብ ሕዚ ናተይ ጽንዓት ከም ዘለኪ መረጋገፂ ኣሚን ኢልክ ተቐቢልኪ ብሕሊና ኸደግፍኒ ንዓኺ ርኤ ምሳኺ ካብ ዝኸውን እዋን ጀሚሩ ኩሉ ተስፋይ ዝተማልአ መሲሉ ነይሩ ሮዛ እቲ ዝተማልአለይ ሕቶታት ፍቕሪ እምበር ኩለ መዳይ ድሌተይ ከም ዘይኮነ ተረዲኤ ትግራይ ምስ ከድኩ ዝረኣኽዎ ህሊናን ዘለዎ እኳ ተጸሚሙ ክነብር ንሓንቲ ደቂቕ ጠጠው ክትብል ዘይከኣል እዩ ተዓብዒቡ ዝነበረ ህዝባዊ ፍቕሪ ተወሊዑ ኣብ ዓለም ካብ ዘለዋ ደቂ ኣንስትዮ ንዓኸ ፍቂረ ልዕለይ ክዘፍቅራ ጓል ኣንስተይቲ የላን ልዕሊ ህዝበይ ንሃገሬን ከም ዘፍቅረኪ ግን ሎሙ ተረዲኤ ኣዶ ጡብ ነቒጡ
ወሰን መንገዲ ወዲቓ ኣዕጽምቱ ብቆሮስ ጥራሕ ዝተሓዘ ህፃን ዝቐንጦ ጡብ ክጠቡ ኣብ ትዕሸል ዕድሚኡ ኣብ ጎደና ክዘልል ዝግብኦ ህፃን ባባ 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 ባኒ ሃበኒ እንዳበለን ዝሓልፍ ኢዱ ክዝርግሕ ፍቓዶ መንገዲ ናብ ስደት ሰመም ዝብል ህዝቢ ምስ ረኣኹ ተሓቢኡ ዝነበረ ሕቶይ መልሲ ንክህቦ ቀስቀሰኒ። እዚ እንዳረኣኹ ዝበልዖ እኽሊ ከመይ ኢሉ ክወርደሊ ዝወርደሎም እንተሃለዉ ንሶም ነቲ ከምዚ ክኸውን ዝወሰኑ ጥራይ እዮም ዝሕጎሱን ዝጭፍሩን እንተልዮም እቶም ነዚ ዝዳረግዎ ንሶምን መሰሎምን ጥራይ እዮም። ሮዛ ብገንዘብ ህዝቢ ተማሂረ ብገንዘብ ዝተምሃርክዎ ህዝበይ ኢደይ ክዘርግሕሉ ኣንቃሪሩ እንዳጠመተ ኣእዳዊ ጨቢጠ ከመይ ኢለ ጸማም እዝኒ ሂበ ዓይነይ ክዕወረሉ በታ ክእለተይ ክረድኦ ዝኽእሎም እዩ። ብገንዘብ ምሕጋዝ ቀሊል እዩ። ንኽንደይ እሞ ኸባጽሕ ክንደይ ሻዕተ መጽዋዕቲ ክኸውን ናተይ ደሞዝ ድማ ንኽልተ ሰለስተ ጽጉማት እውን ኣየዕንግላን። እቲ ጸገም ግን ናይ ሚልዮናት ህዝቢ ኢትዮጵያ ጸገም እዩ። እታ መሰረት ኢኮኖሚ ንብሕቶም ዝጨበጥዋ ገዛእቲ ስልጣኖም ናብ ህዝቢ ከይዞረት ኩሉ ሻዕ ዝሽግር ካብ ህዝቢ ይወርድን። እታ ካብ ሓደ ናብ ሓደ ክትዘውር ትኽእል ስልጣን ብስምምዕነት ክኸውን ኣይኽእልን። ብኹናት እዩ ዝኸውን። ኩናት ብዘይ ሰብ የለን እሞ ኣነ ናብተን ዝጠጥዓ ውድባት ኣብ ሓድአን ክኣቱ ወሲነ ኣለኹ። ሮዛ ኣብ ከተማ ተቐሚጥካ እውን ሰላም የለን። ደርግ ሰይፉ መሊሑ የወጣውጥ ኣሎ። ኢትዮጵያ ናይ ደም ከረጢት ክትከውን እያ። ሰብ ብዝወጸሉ ይምለስን ከም በጊዕ ክሕረድ እዩ። ፍትሒ ጠቕላላ ናብ መቓብር ክትወርድ ታሪኽን ከለኒ ታሪኸይ ህሲሶም መንነተይ ከም ውርደት ተቖፂሩ ብሓለንጊ ቆርበተይ ተቐሊጡ ኣብ ዝመረፅዎ ጽርግያ ካብ ስንዱኒ ምስ ከምዚ ኸማይ ዝበሉ ተሓዊሰ ዘይምክቶም ትንኩሕተን ቀርኑ ዘይሰብሮ መንነተይ ብግብረ ርኤ ብታሪኹ ኸሪዑ ናብ ልምዓት ዝወርድ ህዝቢ ከም ዘለኒ ብተግባር ዘይረጋግጸሎም እዚ ክጽሕፈልክ ከለኹ ኣብ መንገዲ ወዲቑ ዝበኪ ዝላሕተተ ድምፂ ህፃውንቲ ኣብ ሕሊና ይስምዐኒ ኣሎ። ትጽቢት ዝወጠሮ ሰሓቕ ኣብ እዝነይ ጫውጫው እንዳበለ ዑደት ደመይ የቃላጥፎ ኣሎ። ናይ ጥላሁን ደርፊ ወይ እማማ ወይ ኣባባ ዝብል ኣብ ሓንጎለይ ይድውል ኣሎ። ኣነ እኮ ኣይረሳዕኹኽን ሮዛ። እንኳዕ ናብ ቃልሲ እንዳወፈርኩ ናብ ካልእ እንተዝኸውን እውን ንዓኺ ተረስዕ ጓል ጠቕሊላ ኣይትገጥምን። ካብታ ዝተረኸብና ዓለት ስጋዕናይ መወዳእታ ዓለት ኩለይ ናትክ ነገር ኣይርስዖን ክገልጸልካ ሓሲበ ነይረ። ግን ሮዛ ክትሓዝንን ክትነብዕን ርኤ ኣይፈልጥን። ኣብ ቅድመይ እንዳነባዕኺ ከም ትልምንኒ ስለ ዝፈለጥኩ ከመይ ገይረ ሓይል ረኺበ ክጠፍእ ስለ ዘይኽእል ኩሉ ነገር ንወይኒ ገይረዮ። እንታይ ይኹን ዝወለዶ ንሰላም ኣይተዓደለን ሰላም ዝረኽቡላ እኒ ቢንያም እዮም። ኣይገመትክን እምበር ኣቕሓ ረሲዐለ ምልስ ክብል ቢንያም ገጸይ ከይረኣየ ኸይፍለየለ ከተስኦ ሓሲበ ነይረ። ግን ትርጉም ስለ ዘይብሉ ብድቁሱ ገዲፎዮ። ቢንያም ስጋዕ ሕጂ ዝተስእ ኣይመስለንን ዘሎ። ለይቲ ተስኤ ብድቁስ ክዘልዓልክኹ ፎቶግራፍ እንተትርእዮ ፍሉይ እዩ። ስጋዕ ዘለኹ ካብ ጁባይ ኣይትፍለይን። ካብ መኪና ምስ ወረድኩ ሰላም ኢልክኒ ክትኸዲ ከለኺ ጠጠው ዝበልኩ ናይ መወዳእታ ንፈላለይ ምህላውና ብዘይምፍላጥኪ ስለ ዝሕሰብክኒ እዩ። እታ ዊጥ ዘበልክለይ ኢድኪ ኣብ መወዳእታ ሕሊናይ ናይ መወዳእትኡ ዝቐረጻ ንሳ እያ ታኢድኪ። ቢንያም ሙሰቦታቶም ዝዛወር ቆልዑ ብዝረኣዮ ቁፅሪ ኣበይ ኣሎ ኣቦ ኢሉ ክሓተክ እዩ። ብጣዕሚ ዝፈትወካ ብኻ ነይሩ ርህሩህ ነይሩ። ግን ንሰላምን ዕቤትን ከምፅእ በረኻ ኸይዱ በልዮ። ኣነ እንተዘይመጻእኹ መቓለስተይ እቲ ኣነ ዝደልዩ ዓወት ሒዞም ዝመፁላ መዓልቲ ኣሎ። ኣቦይ ኣበይ ኣሎ ኢሉ ኣይሕተቶም። እቲ ዓወት ግን ካብቶም መስዋዕቲ ዝኸፈሉ ኣብኡ ከም ተሓወሰ ብእምነት ይረዳእ። ቢንያምን እላፋት ቢንያምን እቲ ጽቡቕ እዋን ክረኽብዎ እዮም። ቢንያም ብመንነቱ ኸይደነነ ኸሪዑ ክነብር ዝገብሮ ኣቦኡ ብምዃነይ ኣጸቢቕ ክግለጽሉ። ኣቦኡ ሒዝዎ ዝዛወር ቆልዓ ብዝረኣኸ ቁፅሪ ልብኽ ከም ዝደሚ ይርዳእኒ እዩ። ሮዛ እንታይ እሞ ይግበር ነዚ ተዓደልናን። ቢንያም ዕብይ ምስ በለ እንዳብ ሕጉኡ ሰድዮ። ሮዛ ፍጥርቲ ኢኺ ዕድሜኹ እውን ምፍቃር ጀሚሩ እምበር ናይ ምፍቃር መወዳእትኡ ኣይዛዘመን። ግን እዚ ክብለኪ ሕዚ እውን የፍቅረኪ እየ። ከምታ ኣብ ቅድስት ሥላሴ ቃል ዝኣተናያ ቀለበትኪ ሒዘያ ናብ መቓብር ክወርድ እየ። ንዓኺ ግን
ንዘለኸዮ ቦታ ኸመይ ኮነ ይብለክን ቅንኢ ካብ ትኽክለኛ ፍቕሪ ዝብገስ ስምዒት እዩ ዝብል ኣበሃላ ከም ዘሎ ካልእ ሰብኣይ ክተእትዊ ኣብ ህሊናይ ንእሽተይ ዝስምዓኒ ነገር ኣሎ። መሓስከ ግን ቃል ኪዳን ኣፍሪስኩ ማለት ኣይኮነን። ቃል ኪዳን ኣፍሪሱ ናብ በረኻ ንዝወፅእ ሰብ ዓይኑ ዓይኑ እንዳማዓደኺ ፈሊስ ክንወረ ይብለክን። ስስዕነት እዩ ዝኸውን። ዝደለኸዮ መሪፅካ ሓዚ ሎጂክ እዩ። እታ ንወዲ ሰብ ልዕሊ ኩሉ ዝኸበረት ህይወቱ እያ። ንሳት ትውሃቦ ሓንሳብን ጥራይ እያ። ሓንሳብን ተጠፊኣ ዳግም ዘይትረክብ እያ። ኒኮላይ ኣስትሮቪስኪ። ስለዚ ሮዛ ከምቲ ክርስቶስ ደቂ ሰባት ምድሓን መስዋእነት ገይሩ ዝተስአ ክትስእ ዘይኮነስ እታ ወደር ዘይብላ ህይወተይ ከፊለ ንብዙሓት ቢንያማት ሰላም፣ ፍትሒ፣ ዲሞክራሲ፣ ልምዓት፣ ረሃዋን ንምምጻእ ጥሜት ዕርቃንን ሕማም፣ ስደት፣ ትዕቢት፣ ርግጻ፣ ዓፈና፣ ሓንሳብን ናይ መጨረሻን ምስ ከማይ ዝኣመሰሉ ኮይነ ኩዒትና ንምቕባር እየ ዝወፍር ዘለኹ። ሮዛ ፍቕረይ ብርሃንን ሓንቲ ሰከንድ እውን ካብ ልቡ ከም ዘይትጠፍእ ተረድኢ። ቀለበትኪ ምሳይ ኣብ ሓመድ ክበሊ እዩ። ደሓን ኩኒ። እዛ ደብዳቤ ናይ መጀመርታን ናይ መወዳእታን እያ። ብርሃነ ኣብ መንገዲ። ካብቲ ጽሑፍ ቅንዒላ ጠመተት። ዳንኤልን ገብርኤላን ብርሃነ ዝጸሓፎም ደብዳቤ ኣንቢቦም ብዛዕባ ሃረር ይዕልሉ ነይሮም። ቢንያም ነቲ ወረቐት ክሕዝ ይመጣጠር ኣሎ። ሮዛ እቲ ትፈልጦ ገዝኣ ዘይትፈልጦ ኮይኑ ተሰምዓ። ናብ መንደቕ ምስ ጠመተት መርከብ ዘላታ ስእሊ ናይ ብርሃነ ደብዳቤ ኹንነት ኣረጋገጸላ። ምስቲ ወረቐት ደሪባ ንቢንያም ሓቒፋ ኣምሪራ ብኸየድ መሬት ጸልመተታ። ተገላበጣ ደጊማ ደጋጊማ አንብበቶ። እቲ ሓቂ ግን ንሱ እዩ ነይሩ። ዓዊላ እዩ ይበለት። ኣብ መሬት ወዲቓ ኣንገርገረት። ናይ ኣቦ ዓመት እውን ከምኡ ኣየብክያን ኣየደንገጻን። ዘየብክን ዘይሕዝንን ነገር የብላን። ንሮዛ ዓለም ካብዚ ንድሓር ጥርሓ እያ። እንተሃለዋ ቢንያም እዩ። ንብርሃነ ግን ኣይትኾኖን። ብርሃን ፍቕሪ ብርሃነ ድቕድቕ ጸልማት ኮይኑ ካብቲ ጸልማት ናይ ብርሃነ ጻውዒት ድምፂ ተሰምዐ። ክትሪኦ ግን ኣይከኣለትን። ገብርኤላን ዳንኤልን ናብቲ ዘላት ክፍሊ ተደናጊጾም ኣተዉ። ገብርኤላ ነቲ ነገር እዚ እዩ ኢላ ክትምልስ ኣይከኣለትን። ዳንኤል ተሲኡ ክጥብራ ዝገበሮ ፈተነ ክኾነሉ ይከኣለን። ካብ ውሽጢ ዝነተጎ ስምዒት ማንም ከኣልዮ ኣይኽእልን። ባዕሉ ናይ መእለይ እዋኑ ስጋዕ ዝኣክል። ገብርኤላ ንሮዛ ሓዘነትላ። ዕድል ሮዛ ካብ ህፃንነተን ስጋዕ ዕብየተን ዝነበረ ትምኒተን ካብ መዓልቲ ናብ መዓልቲ እንዳሓቐቐ ብኻሊእ መንገዲ እንዳኸደ ኣብ ዘይተመነዮ እዋን ተመርዐን። ሮዛ ኣብ ዘይሓሰበቶ ወሊዳ በዓል ገዛኣ ገዲፍዋ ኸይዱ። ትምኒት ብፍላይ ምስ ናይ ቤት ትምህርቲ መሓዛኻ ዘይትምንዮ ነገር የለን። ግን ካብ ዓመት ናብ ዓመት ነገራትን ትምኒትን እንዳተለዋወጡ ይኸዱ። ብፍላይ ኣብ ካልኣይ ብርኪ እተን ደቂ ክፍልኻ ዋልድ ናይ መጀመርያ ናይ ሓዳር ዕላማ ይኾና። ገና ብህፃንነተን ኣብ ቀዳማይ ብርኪ ብሪሞ ገመድ ዝላ ክትፃወት ትሪኣ ዝነበርካ ገና ስራሕ ከይሓዝካ ቆልዓ ሓዚላ ካልኣይ ጠኒሳ ትሪኣ። እቲ ሓደ ትምህርቲ ኣቋሪፁ ስራሕ፣ እቲ ሓደ ወዲኡ ናብ ላዕለዋይ ቤት ትምህርቲ ክኸይድ ናይ ኩሉ ትምኒት ከም ተበተነ ትፈልጥ። መሓዙት ኮይኖም ዝተመነይዋ ዝረኸቡ እንተሃልዮም ኣብ ዓለም ኣለዉ ካብ ዝተባሃሉ ዕድለኛታት እዮም። ናይ ገብርኤላን ሮዛን ትምኒት እውን ስጋዕ ላዕለዋይ ደረጃ ትምህርቲ ክመሃራ ኩሉ ነገር ኣመዓራርየን ክምርዓዋ ዝምርዓዎኦም ሰብኡት ልክዕ ክልቲአን ከም ዝፈትዎኦም እሳቶም እውን ዝፈተውዎ ዕርኽቲ እትየን ዘስርሕኦ ገዝአን ሓደ ካንሸሎ ኮይነን ደቀን ኣብ ክልቲአን ገዛ ክኣትዉ ክወፁ ክበልዑ ነይሩ ትምኒተን። ብድልድል ፍቕሪ ዝተረኸበ ተስፋ ናይ ዝሓለፈ እዋናት ዘኪራ ገብርኤላ ምስቲ ናይ ሕዚ ኣጋጣሚ ኣነጻጺራ ንሮዛ ሕደጊ እጀኹ ዘይኮነ ኢላታስ ትፈትዋ መሓዝኣ እንዳተሰቕሰቐት ኣብ ቅድሚኣ ሪኣ ቦቕባቕ ከብዳ ክፀውር ኣይከኣለን። ናብ ብርካ ተደፊኣ በኸየድ ቢንያም ሮዛ ክትበኪር እዋ ይፈልጥን። ናታ ብኽያት ዝገደድ ኣብክዮ እታ ገዛ ብብኽያት ደፍረሰት። ዳንኤል ጥራሕ ኣብ ንብዓት ትሕቆን ዘላ ገዛ ኣብ ጽላል ሓዘን ዝጸለለት ገዛ ኣብ ልቡ ንእሽተይ ብርሃን ነደደት። ኣብታ ዝነደደት ብርሃን
ምስሊ ኣማኒኤል እንዳገዘፈ ክኸይድ ሪኡ ስምስ በለ። ዳንኤል ኣይበላን ዶ በለ። ኣብኡ ዝነበረ ስምዒት ብዝገደደ ሕጂ ይኮነ ነብዓት ነውዕሉ ዝግብኣኪ ኣብ ኣስመራ ግደፊ እዚ ኣይዋፀክን ክብለክ ከለኹ እዩ ንሓፍተይ ዘይኸውን ነገር ይሓስብ ኢለኪ ከመይ ኢልኪ ገሚትኪ? እዚ ዋጋ ከም ዘይብሉ ካብ መጀመርታ ፈሊጥ እዩ። ወዲ ዓድኺ ንፈልጦ ዝፈልጠና መሪፀልኪ ንዕኡ ጠንጢንኪ ኣብ መንገዲ ረኺቡኪ እምበኣር ኣብ መንገዲ ገዲፉኪ ሓቆም እዮም ልቢ ኣንስተይቲ ኣውጡባ ዝበሉ በለ ዳንኤል። ትምክሕትን ልዕልነትን ናይ ወዲ ተባዕታይ አንጸባረቐ። ሮዛ ካብ ንብዓት ሓሊፉ ናይ ዳንኤል ቃላት ኣይሰምዐቶምን። ዳንኤል ደጊሙ ካብ ትምክሕትን ልዕልነትን ዝብገስ ልቢ ጓል ኣንስተይቲ ክንዲ መርፍእ እንተሲዕምካያ ትጠፍእ ዝብሉ ቦታት ንሓቆም እዮም በለ። ዕፀው ዘረባኻ በረኻ መውፃእ ከመይ ጌራ ብርሃነ ምስ በፅሐት ፍሉይ ትርጉም ተዋሂባታ። መንእሰይ ኣስመራ ናብ በረኻ ከም ዝወፅእ ትፈልጥ ኢኻ ሰብ ዝገብሮ ገይሩ። ዳንኤል ኣብ ክንደይ ጅኹስ ከምዚ ትብል ኢላቶ። ገብርኤላ ገጻ ኣሲራ ዓይና ፍጢታ ስምዒ መንእሰይ ኣስመራ እንትወፀ ብኮማንዲስ ተጨፍጪፉ ፌደሬሽን ኣፍሪሶም ባንዴራ ዓዱ ኣቃጺሎም ነፃነቱ ንዝመንጠልዎ ነፃነቱ ከምፅ እዩ። ብርሃነኸ ዘይነበረ ነፃነት ዓጋመ ከምፅ ድዩ ኢሉ ኪርኪር ኢሉ ሰሓቐ። እዚ ኣጉል ትምክሕትን ስድሪ ዘይኸይድ ጃህራ ንግደፎ ናይ ነፃነት ሕቶ እንተዘይበለ ናይ ሓርነት ሕቶ ኣሎ። ንሕና ክልተ ቃልሲ ኣለና። ሕቶ ነፃነት መልሲ ምስ ረኸበ ዝኸፍአን ዝመረረን ናይ ሓርነት ቃልሲ ክፅበየና እዩ። ካብ እንዳተወቃዕካ ርእስኻ ድኒንካ ፍቓዶ ባር ሙጋይ በረኻ ምውፃእ ጅግንነት እዩ። ግን ዝርድአካ ሰብ ኣይኮንካን ኢላ ብናህር መለሰትሉ ገብርኤላ። እቶም ዝኸዱ ንነፃነት ምምፃእ ይኣኽሉ እዮም ኢሉዋ ዳንኤል። ንሶም ብዝሞቱልካ ተፀጊዕኻ ፀኒሕኻ ናብ ነፃነት ክትበፅሕ በለት ንሮዛ እንዳረኣየት። ከመይ ደኣ ዝኸደ ኸይዲ እዩ ተፀጊዑ ፀንሐ እዩ ኩሉ ነገር ዝርኢ። ነዚ ታሪኸ ምሂሩና እዩ። ሃይለ ስላሴ ዓዲ እንግሊዝ ምስ ሃደመ ፍቓዶ በረኻ ኸርተት እንዳበሉ ንጣልያን ከይቐስን ዝገበርዎ ሃርበኛታት ኢትዮጵያ ሃይለ ስላሴ ምስ ተመለሰ ገሊኦም ቀቲሉ ንገሊኦም ኣሲሩ በኪኑ ነቶም ምስ ጣልያን ዝሕሽክሩ ዝነበሩ እዩ ስልጣን ዝሃቦም። ሃርበኛ ይመውት ከርተት ይብል እምበር ናይ ሃርበኛታት ዋጋ ኣይረክብን በለ። እቲ ትዛረቦ ዘለኻ ሓደ ገጽ ጥራይ እዩ። ብሽም ሃርበኛታት ነርና ኢልካ እውን ስልጣን ንማይንኻ ብሒትካ ነቲ ዝተቓለሰ ህዝቢ ረጊጽካ ምግዛእ ኣሎ እዩ በለቶ። ሮዛ ቢንያም ሓቂፋ ናብ መደቅሲ ክፍሊ ኣትያ ናይ መስኮት መስትያት ከፈተቶ። እቲ መስትያት ብሃፋ ተሸፊኑ ጸኒሕዋ በቲ መጋረጃ ጸረገቶ። ቢንያም ናብ ክሳዳ ተጠምጢሙ ለጢሉ ደቂሱ ነይሩ። ኣማዕድያ ንደገ ጠመተት። ኣዲስ ኣበባ ብግመ ተሸፊና ብርቱዕ ማይ ይወቅዕ ነይሩ። ኣትኲራ ጠመተት። ምንም ነገር ክትርኢ ከኣለትን ብርሃነ የለን። ቢንያም ኣብ ሕቑፋ ደቂሱ ኣሎ። ዳንኤልን ገብርኤላን ዘረብኦም ኣይቋረፁን።